ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ረቡዕ 3 መጋቢት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ትጸንሕ ጴጥሮስ መንግሴ። ኣርእስተ ዜና። ኣብ መወሸቢ ማእከላት ዞባታት ደቡብን ማእከልን ብዝተገብረ መርመራታት 18 ዜጋታት ብኮሮና ምልካፎም ተረጋጊጹ። ልኡኽ ንግስነት ስዑዲ ዓረብ ኣብ ኤርትራ ዝገበሮ ዑደት ዛዚሙ ናብ ሃገሩ ተፋንዩ። ኣብ ንዞባ ሓጋዝ ዝነጥፉ ኣልማዕቲ ጀራዲን ምህርቶም ብመጠንን ዓይነትን ንምምዕባል ይሰርሑ ኣለዉ። ሰሜን ኮርያ ኒክለሳዊ ንጥፈታታ ብሕቡእ ተማዕብሎ ከም ዘላ ትካል ተቖጻጻሪ ኒክለሳዊ ጸዓት ሕቡራት ሃገራት ገሊጹ። ኣብ ዒራቕን ሶርያን ሽበራዊ ምንቅስቓስ ዳዕሽ ዳግማይ ብዝሰፍሐ መልክዑ ክበራበር ከም ዝኽእል ተሓቢሩ። መጠን ትፋእ በከልቲ ጋዛት ኣብ 2020 ከም ዝወሰኸ ጸብጻባት ኣከባቢ ኣነጺሮም። ሓበሬታ ካብ ሚኒስትሪ ጥዕና። ትማሊ 2 መጋቢት ኣብ መወሸቢ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 14 ኣብ ኣስመራ ዞባ ማእከል፣ ከምኡውን ኣርባዕተ ኣብ ዞባ ደቡብ፣ ማለት ሰለስተ ኣብ ደቀምሓረ፣ ሓደ ድማ ኣብ መንደፈራ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 81 ኣብ ዞባ ደቡብ፣ ክልተ ኣብ ዞባ ማእከል፣ ብጠቕላላ 83 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2884 በጺሑ ኣሎ። 2344 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 533 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ መጋቢት 2021። ብመሰረት እቲ ኣብ ዝሓለፈ ወርሒ ጥሪ ኣብ ከተማ ሪያድ ዝተኻየደ ናይ ፈለማ ኣኼባ ሓበራዊ ሚኒስትራዊ ቤት ምኽሪ ኤርትራን ስዑድያን ዝተበጽሐ ናይ ምትሕብባር ስምምዕ ዝቖመ ልኡኽ ንግስነት ስዑዲ ዓረብ ኣብ ዞባታት ሰሜናዊ ቀይሕ ባሕርን ማእከልን ዝርከብ ልምዓታውን ታሪኻውን ቦታታት በጺሑ። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ኤርትራ ናይ ሰለስተ መዓልታት ዑደት ዝፈጸመ ልኡኽ ንግስነት ስዑዲ ዓረብ፣ ኣብ ዞባታት ሰሜናዊ ቀይሕ ባሕርን ማእከልን ዝርከብ ልምዓታውን ታሪኻውን ቦታታት በጺሑ። እዚ 20 ኣባላት ዝሓቖፈ ልኡኽ፣ ብ1 መጋቢት ወደብ ባጽዕ፣ ነጻ ዞባ፣ ኣህጉራዊ መዕርፎ ነፈርቲ ባጽዕን ዲጋ ጋሕቴላይን ኣብ ዝበጽሓሉ፣ ብዛዕባ ንጥፈታቱን ናይ መጻኢ መደባቱን ብኣካየድቲ ስራሕ ናይቶም ትካላት መብርሂ ተዋሂብዎም። እቲ ልኡኽ ብተወሳኺ፣ ኣብ ውሽጢ ወደብ ባጽዕ ከባቢ ርእሲ ምድሪ ዝርከብ፣ ካብ ዝህነጽ ልዕሊ 1400 ዓመታት ዝገበረ ታሪኻዊ መስጊድ ሰሓባ እውን በጺሑ። ብ2 መጋቢት፣ ኣብ ከተማ ኣስመራ ንኡስ ዞባ ጎዳይፍ ተደኪኑ ዝርከብ፣ ብኢጣልያውያን ኣውፈርቲ ዝውነን ፋብሪካ ዓለባ ዛኤር ዶልቸ ቪታ እናተዘዋወረ ኣብ ዝተዓዘበሉ ድማ፣ ብዛዕባ ዕላማ እቲ ወፍርን ገስጋሱን፣ ዓይነታት ምህርቱን ተወዳዳርነቱን፣ ንዜጋታት ዝፈጥሮ ዕድላት ሽቕለት፣ ከምኡውን ምህርቱ ኣብ ዕዳጋታት ዓለም ዘለዎ ተጠላብነት ዝምልከት መግለጺ ተዋሂብዎም። ልኡኽ ንግስነት ስዑዲ ዓረብ ኣብ ቀዳማይ መዓልቲ ዑደቱ፣ ኣብ ዞባ ደቡብ ንኡስ ዞባ ድባርዋ ንዝሰላሰል ዘሎ መደባት ሕርሻዊ ልምዓት ተዓዚቡ ነይሩ። ፕረዚደንት ኢሳያስ ኣፈወርቂ፣ ነዚ ብሰለስተ ንኡስ ኣካላት ማለት ፖለቲካውን ዲፕሎማስያውን፣ ቁጠባውን ልምዓታውን፣ ከምኡውን ጸጥታውን ምክልኻላውን ዝቖመ ልኡኽ ስዑድያ፣ ብ28 ለካቲት ኣብ ዓዲ ሃሎ ተቐቢሉ ምዝርራቡ ይዝከር። ነቲ ጉጅለ መሪሖም ዝመጹ ንኤሪና ኣብ ዝሃብዎ ቃል፣ ምስ ፕረዚደንት ኢሳያስ ኣፈወርቂ ኣብ ዝገበርዎ ርክብ፣ መልእኽቲ ሰናይ ምንዮት ንጉስ ሳልማን ቢን ዓብዱል ዓዚዝ ድሕሪ ምብጻሕ፣ ኣብ ምዕዛዝ ክልተኣዊ ምትሕብባር ኣብ ዝተፈላለየ መዳያት ከም እተዘራረቡ፣ ኣብዚ መዳይ እዚ ድማ ፕረዚደንት ኢሳያስ ዕሙቕ ዝበለ መረዳእታ ከም ዝሃቦም ብምግላጽ፣ ኤርትራ ብእትውንኖ ተፈጥሮኣዊ ጸጋታት ንወፍሪ ምችእቲ ምዃና ብኣካል ከረጋግጹ ከም ዝኸኣሉ ገሊጾም። أريتريا يعني فعلا منطقة خصبة للاستثمار حقيقة والتعاون، وهي جزء لا يتجزأ من أمن المنطقة حقيقة ونموها، لذلك إن شاء الله مجالات التعاون حتكون غير محدودة. እቲ ልኡኽ ኣብ ሰዓታት ድሕሪ ቀትሪ ዑደቱ ዛዚሙ ናብ ሃገሩ ተፋንዮም። ኣብ ንኡስ ዞባ ሓጋዝ ከባቢታት ግላስ፣ ገማግም ሩባ ሓጋዝ፣ ዳዕሮታይ፣ ከባቢ ሓሽፈራይን ሽተልን ኣብ ልምዓት ጀራዲን ዝነጥፉ ሓረስቶት ምህርቶም ብመጠንን ዓይነትን ንምምዕባል ይሰርሑ ኣለዉ። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሓጋዝ ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት ምህርቶም ብመጠንን ዓይነትን ብምምዕባል ኪንዮ ዕዳጋታት ከባቢኦም ክጥምቱ ኣበርቲዖም ይሰርሑ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ሕጽረት ዝናብ ስለ ዝነበረ፣ ትሕዝቶ ማይ ዒላታት ብምንቁልቋሉ ንጥፈታቶም ብኣሉታ ከም እተጸልወ ብምሕባር፣ ኣብ 2020 ግን ሰናይ ክራማት ብምንባሩ ልዑል ምህርቲ ክረኽቡ ተስፋ ከም ዘለዎም ሓቢሮም። ከም በዓል ምሎኽያ፣ ጀርጀር፣ ኣድሪ፣ ቆስጣ፣ ኣስወድ፣ ባምያ፣ ኮሚደረ፣ ብዙሕ ነገር እዩ ዝፈሪ ኣብዚ ቦታና። ነዚ ኩሉ እውን ንሕና በብዓቕምና ንኹሉ ነገር ነፍርዮ ኢና። ነዚ ኣፍሪና ድማ ነዚ ዘሎ ከባቢና፣ ነዚ ዓድና እዚ ኩሉ ግዜ ካብ ዝኾነ ነገር ነረጋግኦ ኢና ነቲ ዕዳጋታት። ነዚ ዕዳጋታት እዚ ኣረጋጊእና እውን ናብ ካልእ ንከረን ገለ ምሳል እውን ንሰድድ ኢና። ኣብ ዝሓለፈ ሽጉርቲ ሰብ ይፍትኖ ይገብሮ ነይሩ፣ ብድሕሪኡ ግን ብዙሕ ግዜ ኣይተጠቀመሉን፣ ገዲፍዎ ነይሩ። ሎሚ ዓመት ብብዝሒ ኣብ ኩሉ ጀራዲናት ሽጉርቲ ተገይሩ ኣሎ። ካብ 18 ነነጀው ሎሚ ዓመት ራብዓይ፣ ሳልሳይ ዓመትና እዩ። እቲ ማይ ቁሩብ ተመሓይሹ ኣሎ። ከምቲ ትርእዮ ዘለኻ እዩ፣ ማይ ይኸይድ እዩ ዘሎ። ናይ ማይ ጸገም ሕጂ ብፍላይ ኣብዚ ሕጂ ዘለናዮ እዋን ማለት እዩ፣ ጸገም ናይ ማይ የብልናን ማለት እዩ። እቶም ኣብ ገማግም ሩባ ሓጋዝን ካልእ ከባቢታትን ዝነጥፉ ዘለዉ ሓረስቶት፣ ብሰብ ሞያ ሕርሻ ዝወሃቦም ሞያዊ ምኽሪ፣ ብርትዓዊ ዋጋ ዝቕረበሎም ኣገልግሎት ትራክተራት፣ ከምኡ እውን ብድጎማ ዝቐርበሎም መድሃኒት ጸረ ባልዓትን ዘመናዊ ድኹዕን ኣብ ስርሖም ዓቢ ኣስተዋጽኦ ይገብር ከም ዘሎ ብምጥቃስ፣ ብዝሰፍሐ ክቕጽል ተላብዮም። ሚኒስትሪ ሕርሻ ምሳና ብጣዕሚ ጽቡቕ እዮም ዘለዉ። ብዛዕባኦም ስክፍታ የብልናን። ከም ዓቕሞም እንተወሓደ እንተወሓደ ኣብ 15 መዓልቲ ሓንቲ መዓልቲ መጺኦም ሪኦምና ከዱ። ምቅይያር ኣዝርእትን ተፈጥሮኣዊ ድኹዕን ጽቡቕ ውጽኢት ይረኽብሉ ከም ዘለዉ ዝጠቐሱ እቶም ወሃብቲ ርእይቶ፣ ኣባላት ሚኒስትሪ ሕርሻ ንዝገብሩሎም ቀጻሊ ምትብባዕን ምክትታልን ሞጊሶም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሓጋዝ ኣቶ እዮብ ተስፋይ ብወገኑ፣ ኣብቲ ንኡስ ዞባ ልዕሊ 657 ሄክታር ዘልምዑ 48 ኣልማዕቲ ጀራዲን ከም ዘለዉ፣ ይኹን እምበር ብዝተፈላለየ ጸገማትን ሕጽረታት መሰረታዊ ቀረባትን እቲ መሬት ብግቡእ ይለምዕ ከም ዘየለ ብምጥቃስ፣ ኣብዚ ግዜ እዚ 26 ሓረስቶት ኣብ 20 ሄክታር ዘልምዕዎ ዘለዉ ሽጉርቲ ግና ትስፉው ምዃኑ ገሊጹ። ኣብ 2019 ብ9 ሄክታር ዝጀመረ ልምዓት ሽጉርቲ ኣብ ከባቢታት ግላስ፣ ገማግም ሩባ ሓጋዝ፣ ዳዕሮታይ፣ ከባቢ ሓሽፈራይን ሸልተንን ብምስፍሑ፣ ሎሚ ዓመት ናብ 20 ሄክታር ክብ ከም ዝበለ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ገልዓሎ ኣገልግሎት ጥዕና ንምስፋሕ ክካየድ ብዝጸንሐ ጻዕሪ ብዝሒ ትካላት ጥዕና ብ200 ሚእታዊት ከም ዝዓበየ ነርስ መወልዳን ማሕሙድ ኣሕመድ ገሊጹ። ቅድሚ ናጽነት ኣብ ዓሳ ዔላን ኢንገልን ክልተ ትካላት ጥዕና ጥራይ ምንባረን፣ ኣብዚ እዋን እዚ ግን ሰለስተ መደበራት፣ ክልተ ማእከላትን ሓንቲ ነቑጣን ብጠቕላላ ሽዱሽተ በጺሐን ምህላወን ዝጠቐሰ ነርስ ማሕሙድ፣ ኣብ ምብራኽ ንቕሓትን ምውሓስ ጥዕናን ነበርቲ ዓቢ ኣስተዋጽኦ ይገብራ ከም ዘሎ ሓቢሩ። ነፍሰ ጾራት ኣብ ትካላት ጥዕና ክሓርሳ ብዝተኻየደ ጎስጓሳት እውን መጸበዪ ነፍሰ ጾራት ከም ዝተዋደደን፣ ኣብዚ ግዜ እዚ ቁጽሪ ናይተን ኣብ ትካላት ጥዕና ዝገላገላ ነፍሰ ጾራት ድማ ከም ዝበረኸ፣ እዚ ድማ ኣብ ጥዕና ኣደን ህጻንን ዝምስገን ኣስተዋጽኦ ይገብር ከም ዘሎ ኣረዲኡ። ትካላት ጥዕና መሰረታዊ ዓቕሚ ሰብን ናውትን መድሃኒትን ከም ዝዓጥቃ ስለ ዝተገብረ፣ ሓደገኛታት ሕማማት ንምምካት ኣድማዒ መደባት ክታበት ይሰላሰል ከም ዘሎ ዝሓበረ ነርስ ማሕሙድ፣ ነቶም ኣብ ቀረባ ኣገልግሎት ጥዕና ክረኽቡ ዘይክእሉ ናብ ቦታኦም ብምኻድ ዘድሊ ኣገልግሎታት ከም ዝወሃቦም ኣረዲኡ። ኣብ ንኡስ ዞባ ገልዓሎ ኣብዚ እዋን እዚ ካብ ተሓጋጋዚ ነርስ ክሳብ ነርስ ዲግሪ ዘጠቓልል 36 ዓቕሚ ሞያውያን ከም ዘሎ እቲ ሓበሬታ ወሲኹ ኣፍሊጡ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣብ ዝሓለፈ ኣርባዕተ ኣዋርሕ 1,250,000 ናቕፋ ወጻኢ ብምግባር ኣብ ኩለን ትሽዓተ ንኡስ ዞባታት ንዝርከባ 125 ስድራ ቤታት ብጥሪት ኣጣይሱ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ሚካኤል ተወልደ ንኤሪና ኣብ ዝሃቦ ሓበሬታ፣ ሓገዝ ዝተገብረሎም ወገናት ብምምሕዳርን ካልኦት ናይ ስራሕ መሻርኽትን ዝተለለዩ ኣለይቲ ዘኽታማትን ስንኩላንን፣ ከምኡውን ብደቂ ኣንስትዮ ዝእለያ ስድራ ቤታት ከም ዘጠቓልሉ ገሊጹ። እቶም ወገናት ከከም ዝመረጽዎ ነፍሲ ወከፎም ብዋጋ 10,000 ናቕፋ ኣጣል፣ ከብትን መጽዓኛን ከም ተጣየሱ ወኪል ኤሪና ሓቢሩ። ኣቶ ሚካኤል ኣብ መወዳእታ ከምዚ ዝበለ ናይ ምጥያስ መደብ ኣብ ምምሕያሽ መነባብሮ ዜጋታት ውጽኢታዊ እናኾነ ይመጽእ ከም ዘሎ ብምጥቃስ፣ ኣብ መጻኢ ብዝበለጸ ከም ዝስርሓሉ ኣረዲኡ። ብኻልእ ወገን፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ወትሩ ኣብ ኣሰሮም ብዝብል መጸውዒ ዝፍለጡ ኣብ ዝተፈላለያ ሃገራት ዝነብሩ ግዱሳት ኤርትራውያን ዘዋጽእዎ 15,245 ዶላር ገንዘባዊ ሓገዝ ረኺቡ። ብተመሳሳሊ፣ ኣብ ንኡስ ዞባ ጊንዳዕ ምምሕዳራት ከባቢ ማይ ሓባር፣ ለዓይተን፣ ነፋሲትን እምባትካላን ዝነጥፉ ሰራሕተኛታት መንግስቲ ዘዋጽእዎ 23,308 ናቕፋ ንኣርባዕተ ስድራ ስውኣት ተመቓሪሑ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ሰሜን ኮርያ ኒኩሌሳዊ ንጥፈታታ ብሕቡእ ተማዕብሎ ከም ዘላ መርትዖ ከም ዝረኸበ ትካል ተቖጻጻሪ ኒኩሌሳዊ ጸዓት ሕቡራት ሃገራት ትማሊ 2 መጋቢት ኣብ ዘውጽኦ መግለጺ ሓቢሩ። እታ ሃገር ትገብሮ ዘላ ንጥፈታት ኣብ ቀረባ መጻኢ ፈተነ ሚሳይል ንምክያድ ክኸውን ከም ዝኽእል ዝኣመተ እቲ ትካል፣ ኣብ ልዕሊኣ ዕቱብ ምክትታል ይግበር ከም ዘሎ ኣፍሊጡ። ሰሜን ኮርያ ገና ኣህጉራዊ ጸጥታዊ ስግኣት ምዃና ዝገለጸ ውድብ ሕቡራት ሃገራት፣ ምክትታል ኒኩሌሳዊ መደባት እታ ሃገር ቀዳምነት ሂቡ ይሰርሓሉ ከም ዘሎ ኣፍሊጡ። እቲ ውድብ ኣቐዲሙ ኣብ ልዕሊ ሰሜን ኮርያ እገዳ እኳ እንተጽንዐ፣ ፈተነታት ሚሳይል ትቕጽሎ ከም ዘላ ግና ጸብጻባት ይሕብሩ። ነቲ ጉዳይ ብሰላማዊ መንገዲ ንምፍታሕ ኣብ 2018 ኣብ መንጎ ሰሜን ኮርያን ኣሜሪካን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም ተሰናኸለ ይፍለጥ። ፕሬዚደንት ኣሜሪካ ጆ ባይደን ጉዳይ ኒክሌሳዊ ንጥፈታት ሰሜን ኮርያ ብዲፕሎማስያዊ መንገዲ ንምፍታሕ ክጽዕር ምዃኑ ኣብ ዝሓለፈ ቀረባ ግዜ ምሕባሩ ይዝከር። ይኹን እምበር፣ ኣብ መንጎ ኣሜሪካን ሰሜን ኮርያን ብዘሎ መሰረታዊ ፍልልያት፣ እቲ ጉዳይ ብቐሊሉ ዝዓርፍ ከም ዘይመስል ተንተንቲ ይእምቱ። ኣብ ዒራቕን ሶርያን ተዳኺሙ እዩ ክበሃል ዝጸንሐ ሽበራዊ ምንቅስቓስ ዳዕሽ ዳግማይ ብዝሰፍሐ መልክዑ ክበራበር ከም ዝኽእል ይግለጽ ኣሎ። እዚ ዝሕበር ዘሎ፣ እቲ ዕጡቕ ጉጅለ ኣብ 2020 ኣብተን ሃገራት ልዕሊ 600 መጥቃዕትታት ከም ዘካየደ ጸብጻባት ድሕሪ ምጥቃሶም እዩ። ምንቅስቓስ እቲ ጉጅለ ብፍላይ ኣብ ወሰናስን ናይተን ሃገራት ገኒኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብተን ሃገራት ኣብ ዝሓለፈ ክልተ ዓመታት ምንቅስቓስ ዳዕሽ ብኸፊል ከም ዝጎደለ ዝጠቐሱ ጸብጻባት፣ መንግስቲ ዒራቕ እውን ስዕረት ናይቲ ዕጡቕ ጉጅለ ብወግዒ ከም ዝኣወጀ የረድኡ። ግዳማዊ ወተሃደራዊ ምትእትታው ዝፈጠሮ ጸጥታዊ ሃገፋት፣ እቲ ሽበራዊ ጉጅለ ዳግማይ ክስስን ከም ዝኽእል ምስ ኩነታት ማእከላይ ምብራቕ ቅርበት ዘለዎም ወገናት ክሕብሩ ጸኒሖም እዮም። ኣብ ዒራቕን ሶርያን ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ናብተን ሃገራት ተፈጢሩ ዘሎ ጸጥታዊ ቅልውላው ምዃኑ ይግለጽ። ብደረጃ ዓለም ኣብ መወዳእታ 2020 ዝተመዝገበ መጠን ትፋእ በከልቲ ጋዛት ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ2 ሚእታዊት ከም ዝወሰኸ ጸብጻባት ኣከባቢ ሓቢሮም። እዚ ኣብ መወዳእታ 2020 ዝተራእየ ምውሳኽ በከልቲ ጋዛት፣ ሃገራት ብኮሮና ቫይረስ ንምግታእ ኣጽኒዐንኦ ንዝነበራ ማሕበረ ቁጠባዊ ንጥፈታት ድሕሪ ምንፉቓሰን ከም ተራእየ እቶም ጸብጻባት ብተወሳኺ ኣረዲኦም። እዚ ክስተት እዚ ብከላ ንምግታእ ዝካየድ ዘሎ ስራሕ እኹል ከም ዘይኮነ ከም ዘነጽር ዝሕብሩ ክኢላታት ኣከባቢ፣ ሃገራት ንምግትኡ ቅልጡፍ ስጉምቲ ምስ ዘይወስዳ፣ ኣብ 2021 ብልዑል መጠን ክውስኽ ከም ዝኽእል ኣጠንቂቖም። መጠን ትፋእ በከልቲ ጋዛት ብፍላይ ኣብተን ብቁጠባ ዝበልጸጋ ሃገራት እናወሰኸ ይመጽእ ከም ዘሎ እዮም ጸብጻባት ኣከባቢ ዝሕብሩ። ክሊማዊ ምምዝባል ብሓፈሻ፣ ብከላ ኣከባቢ ድማ ብፍላይ ንምግታእ ኣብ 2015 ኣብ ፓሪስ ዝተበጽሐ ስምምዕ ትግባሪኡ ገና ኣብ ምልክት ሕቶ ከም ዘሎ ይፍለጥ። ናብ ኣየር ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኖም ዝፍለጥ ኮይኑ፣ ንምንካዮም ሓባራዊ ስራሕ ክካየድ ክኢላታት ኣከባቢ ይጽውዑ። ብሰንኪ ክሊማዊ ምምዝባል ዝወርድ ኩለመዳያዊ ክሳራታት ዓመታዊ እናወሰኸ ይመጽእ ከም ዘሎ ይፍለጥ። ብ26 ለካቲት ኣብ ክፍለ ሃገር ዛምፋራ፣ ሰሜናዊ ናይጄርያ ካብ ዝርከብ ኣሕዳሪ ቤት ትምህርቲ ዝተጨወያ ተምሃሮ ነጻ ከም ተለቃ ሰብ መዚ ጸጥታ ናይጄርያ ትማሊ 2 መጋቢት ኣፍሊጦም። እተን ደቂ ኣንስትዮ ተምሃሮ 279 ምዃነን ዝሓበሩ እቶም ሰብ መዚ፣ ኣቐዲሙ ልዕሊ 300 ተምሃሮ ከም ተጨውያ ዝተጋውሐ ዜና ግጉይ ምንባሩ ኣረዲኦም። እተን ተምሃሮ ኣብ መንጎ ሰብ መዚ መንግስትን ነቲ ጭውያ ዝፈጸሙ ዕጡቓትን ድሕሪ ዝተኻየደ ዝርርብ ነጻ ከም ዝተለቃ እኳ ይግለጽ እንተሎ፣ ብዛዕባ ዝተኸፍለ መባድልቲ እንተሎ ዛጊት ዝተዋህበ ሓበሬታ የለን። ኣብ ዝሓለፈ ወርሒ ለካቲት ኣብ ክፍለ ሃገር ናይጄርያ ካብ ዝርከብ ኣሕዳሪ ቤት ትምህርቲ ዝተጨውዩ 27 ተምሃሮ እውን ብተመሳሳሊ መዳይ ብዝተበጽሐ ምርዳእ ብ17 ለካቲት ነጻ ከም ዝተለቁ ይዝከር። ኣብ ሰሜናዊ ናይጄርያ ንመባድልቲ ተባሂሉ ዝካየድ ጭውያ ዛይዱ ከም ዘሎ እዩ ዝሕበር። ኣብ 2020 ቻይና ዝዓበየት ማእከል ኣህጉራዊ ኣፍልጦ ዝተሓተተሉ ምህዛዊ ስራሓት ምንባራ ወኪል ምህዛዊ ስራሓት ሕቡራት ሃገራት ትማሊ 2 መጋቢት ኣብ ዘውፅኦ ጸብጻብ ኣፍሊጡ። ኣህጉራዊ ውድብ ኣእምራዊ ዋኒንን ኣብ ጸብጻቡ ኣብ 2020 ቻይና ዝመበቀሎም 68,720 ምህዛዊ ስራሓት ኣህጉራዊ ኣፍልጦ ምህዛዊ ስራሓት ክሕተተሎም እንከሎ፣ ኣሜሪካ ዝመበቀሎም ግን 59,230 ምንባሮም ሓቢሩ። መጠን ናይቶም ቻይና ዝመበቀሎም ኣህጉራዊ ኣፍልጦ ምህዛዊ ስራሓት ዝተሓተተሎም ምስ ናይ 2019 ክነጻጸር እንከሎ፣ ብ16 ሚእታዊት ዕብየት ከም ዘመዝገበ ዝሕብር እቲ ኣህጉራዊ ውድብ፣ ኣሜሪካ ናይ ዝመበቀሎም ግን ብ3 ሚእታዊት ጥራይ ከም ዝዓበየ ኣረዲኡ። ብመሰረት ጸብጻባት ኣህጉራዊ ውድብ ኣእምራዊ ዋኒን፣ ቻይናዊ ኩባንያ ቴክኖሎጂ መራኸቢታትን ተንቀሳቐስቲ ቴሌፎናትን ህዋወ ንራብዓይ ተኸታታሊ ዓመት ብደረጃ ውልቀ ኩባንያታት ዝበዝሐ ኣህጉራዊ ኣፍልጦ ዝረኸበ ምህዛዊ ፍርያት ዘቕረበ ክኸውን እንከሎ፣ ደቡብ ኮርያዊ ኩባንያ ኤሌክትሮኒካዊ ኣቑሑ ሳምሱንግ ድማ ካልኣይ ደረጃ ሒዙ ኣሎ። እዚ ኣሃዝ እዚ ንገስጋስ ቁጠባውን ቴክኖሎጂያውን ምዕባለ ቻይና ዝምስክር ምዃኑ ክኢላታት ዓውዲ ይገልጹ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ተዛዚሙ ኣሎ። ብሩኽ መዓልቲ።